أرأست زينا قدماي منيستر دكتور أبي أحمد مسيتو كلت بارتات بوليتيكا زيتيون رابعاي قدمه قبائي فاينانسنا لمعات وبحورات منقستات أباد بيس أباي سالت الله كاب وصاي ميلا مكلخال نفرت روسيا 75 درونات يوكرين كم زعنوا منيستر مكلخال تهاجر فيتو سلام دعنا بالليز خبركم متملكتنا كاب اي تي في مدب قنقوا تقرنيا على توماد زينا خب ساعه جميرونا بخم كبليو ماد زينا نمرحو نازريت بريو حبركم كصنيحه فلما حصر زيناتات قدماي منيستر دكتور ابي احمد مس توكلتي بارتات بوليتيكا زتيوم اتوم قدماي منيستر اب محبراو ميديوم اب زمحلالفو ملختي اب ورح ميازيا مس توكلت بارتات بمرخاب اب هاغراو زعباتات امتز غبرزته مكيادو مازخيرام أبتوان ببركو توم زوتوتات نهو أتصلو عن فتات مؤماتهم قليتهم يوم استسالت أزتا مغزلتا أبو ورح ميازيانا استسالت زتا مغزلتان كل مداوي ربحا زلون هاقراو زعباتات من ردا مفتار زادها بزت 5 قبرة زاريبون بتزامد زينا توكلتي بارتات بوليتيكا إثيوبيا أبو هاقراوي استراتيجياوي قدايات مس قدماي منيستر أبي أحمد مس تزاتيو فلس بمتكال حاملو أسروم أمبيروم يوم التخلافلسي تتكل هاجر ذات انه على دوبز بالمري حساب استجمره اقل مرها قبر حمله اسر زعمت كم زخونه تقليتهم توكلت بارتات بوليتيكا ابت وانا بزم حلالفو ملختي مرها قبري حمله اسر نحدا اكل زحدق زي كونس ناي كلهم يتبعان متحبار زحاتت كم زخونه جنزيبام ابا قصالونا بهاجراوي مرها قبرتات لمعات بمتحبار كم مسرحو ارغاغيطوم أب كل أوروميا أب لعلي 354 سب مويا حقي سقومت 5 وسدة العلوي بيت فردي تخلل فليتهم لعلي 566 شح قدات علبات كم زرخون قليتهم كلا معلتو بسحازة سرع قبائج في أوروميا فتأزمات المخلة تشحن 16 عام تمرت العلوي بيت فردي تخللن ناي كل تشحن 10 شعتان أنفتات قريبهم ذات تغيير لهم يوم بريزيدانت سبير فردي غازالي أباسي مال ودلتات سنة مقبار مرام مسفاح سرعة ديجيتال فتحي ناس أقلقالوت حقن تبقنا المهابن قانقو أسراح تخلل زي فلتو زي قاتات قلقالوت ترقم كمستوهبه تزاربهم أب أفريقيا أهجراوي وهدات قد طبعا خلات أفنت على بزيجاتات تأهجر كعوة تحتيتهم حبرات أفريقيا مسجوج العسران ودب حبرات منقستاتن قدمي من رهابو أب وهدات أفريقيا نمزتين حدا متكلم حازنا بغانا ميتخايدوم أبتوان زتا بومبر حبرات أفريقيا تأوان زخونو بريزيدانت موريتانيا ريبابليك محمد أولد غازواني كيد وهدات أهجراوي قد طبعا خلات أف أغنزيبهم زرمات هاجر محجازن طلب زيغاتات معواتن قطبا وهدات مقلطاف ادلاي خم زخونه حبيروم يم كيدتو وهدات مدغاف دما حبرات افريكا اب بروجكتات قرب فاينانس زدها بزت خمس جبره افريكا نيوز ابصيبوم ابونبر كوميشن حبرات افريكا مصافاقي مهمات بقدوم ابل هاجرات حبرات اب قصالي مس عالم لخ محازو تهلون ركبات اب هاجرو حبراو طلب تمسرتن كخونا غنزيبوم ابز حزوان حبرات افريكا ابل ابزخونلهم بجل عسرا حويسو أبو عبيتي على ملخا مدرخات بحد دمسي مزراب أدلا يخمز خونون أبريهم رابعاي قدمه قبائي فاينانس نلمعات بحبرات منقستات أباديس هاباي سالت اللهم اتو قبائي بزهلووني حاموشة معلتات أنحيت أفتت ما زلاغ شتوتات لمعات عسرا سلاسة ودب حبرات منقستات قدمت شعات عمس تفرمس من معنات أديس هابا مرها قبري تقبران كم زقمقم تسبيت يقبر أب سبين
ካብ ዝካየድ ራብዓይ ዋና ጉባኤ ፋይናንስ ለልምዓት ተቀዲሙ ዝካየድ ዘሎ ጉባኤ ከም ዝኾነ ተገሊጹ እዮም እቲ ቅድመ ጉባኤ ሚኒስትር ጉዳያት ወጻኢ አምባሳደር ታዬ አጽቀሥላሴ ሚኒስትር ገንዘብ አሕመድ ሽዴ ሓዊሱ ላዕሎት ሓለፍቲ ስራሕ ውድብ ሕብራት መንግስታት ከምኡውን ሚኒስትራት ፋይናንስ አባል ሃገራት እናተሳተፉ ይርከቡ አብ ክልል ደቡብ ኢትዮጵያ አብ ዞባ ጎፋ ወረዳ ገዜ ጎፋ በዘጋጠመ ጋስ መሬት ልዕሊ 20 ሰባት ህይወቶም ሓሊፎም ቁጥር ሞት ተወሰኽ ከም ዝኽእል ዋና መሓዳርቲ ወረዳ ምስክር ምትኩ ተዛሪቦም እዮም ብሰንኪት ሓደጋ ህይወቶም ካብ መንጎ ዝወሳኑ አባላት ፖሊስ ህፃናትን ደቂ ኣንስትዮን ከም ዝርከብዎም ካብ መምርሒ ኮሙኒኬሽን ትኽልል ዝረኸብናዮ ሓበሬታ የረድእ ማርዘይና ናውጥል يحزرما بزرزرنا بنريهم قديات كنحلف أب معبال هاجر وانتها وبركتو يبركتو نزلو تكالاتن سرحتنياتاتن متبع حمزدلي نبر بريزيدنت فيدرالي دكتور مولاتو تشمه تزاريبهم مبلك الاشلمات اندستري ابيسينيا تساليطلهم اتشلمات تكالاتن سرحتنياتاتن زبلت اسراح نختبابعو زلع علم مخانو اتشلمات تبركتلهم تكالات تزاريبهم نصبصب امير ጌታቸው አለሙ ኣብ ዝተፈላለዩ ዓውድታት ስራሕቲ ተዋፊሮም ንምዕባለ ሃገር ወታዊ ኣስተዋጽኦ እናበርከቱ ንዘለዉ ትካላት ኣመራርሓታትን ሰራሕተኛታትን ትካላት ኣፍልጦን ሽልማትን ዝህብ ስነ ስርዓት ሽልማት አቢሲኒያ ተሳሊጡ ዕላማት ሽልማት ሃገርን ህዝብን ኣብ ምግልጋል ንዝርከቡ ትካላትን ሰራሕተኛታትን ምምስጋን ምዃኑ ዋና ፈጻሚ ስራሕ ትካል ሽልማት ኢንዱስትሪ አቢሲኒያ ግርማ በቀለ ተዛሪቦም ዓላማው ያመረቱ የሰሩ እጆችን ማመስገን ዕላማው ንዘፍሪው ንዝሰርሑ ኣዳው ምምስጋንዩ ዕላማው ኣብ ሃገርና ልምዓት ንኽተባባዕ ምግባርዩ ንህዝቢ እንተገልግሉ እንሰርሑ ዝጸንሑ እንተፍሪ ዝጸንሑ ትካላትን ሰራሕተኛታቶምን ምምስጋን ማለት እዩ ንሳቶም ዕግበት ሞራል ንኽረኽቡ ይገብር ካልኦት ንሳቶም እንትሽለሙ ዝረአዩ ድማ ምሽላም ዝፈጥሮ ስምዒት ተረዲኦም ጽባሕ ንጽቡቕ ስራሕ ንዝሐሸ ስራሕ ንዓወት ንለውጥን ልምዓት ሃገርን ንክልዓዓሉ ይገብር ማለት እዩ እቲ ሽልማት ዝተበርከተሎም ሓለፍቲ ትካላት እቲ ሽልማት ንቐጻሊ ስራሕ ዘተባብዕ ምዃኑ ተዛሪቦም አንድ ድርጅት ውጤታማ የሚሆነው ከሰራተኛው ጀምሮ ነው ሓደ ትካል ዕውት ዝኸውን ካብ ሰራሕተኛው ጀሚሩ እዩ ሰራሕተኛ እንትበሃል ድማ ካብ ዋርድያ ጀሚሩ ክሳብ ኣመራርሓ ዘሎ ሰብ እዩ ናይ ባዕሉ በርክቶ እንትህልዎ እዩ ብፍላይ ኣብ ሆስፒታል እንትኸውን ካብ ዋርድያ ጀሚሩ ናይ ሓባር ስራሕ እዩ ካብ ዋርድያ ጀሚሩ ክሳብ ሒሳብ ሰራሕተኛ ላዕለዋይ ፍልጦ ሕክምና ዘለዎ ሓኪም መጥባሕ ተሓዊሱ ብሓባር ኢና ንሰርሕ ምትሕብባር እዩ ኣብ ሓደ እንተ ሓሚቑ ኣብ ኩሉ ኣይጥዕምን ዝኸውን ስለዚ ትካልና ተሸሊሙ እዩ ንሕና እውን ተነቃቂሕና ኢና ዝበለጸ ንኽንሰርሕ ድማ ዘተባብዕዩ እንዲህ አይነት የሽልማት ፕሮግራሞች ከምዚኦም ዓይነት መርሃ ግብርታት ሽልማት ክበዝሑን ክበራኸቱን ይግባእ ምክንያቱ ብዘይሻራዊ ትካል ኣፍሉጦን ሽልማትን እንትወሃብ ብዝበለጸ ንሃገርካ ንኽትደክምን ንኽትለፍዕን ዘተባብዕዩ ቅድሚኡ ካብ እትሰርሖ ብተወሳኺ ካልእ ሓላፍነት ንምውሳድ ዓቕሚ ይፈጥር እዩ እንደዚህ አይነት ማበረታቻዎች ሊቀጥሉ እንደሚገባ ከምዚ ዓይነት ምትበባዕ ክቕጽል ከም ዘለዎ ኣዝየ ይኣምን ንተሸለምቲ ድማ እንኳ ሕጐሰኩም ዘጽዕሩ ሰባት ከምዚ ዓይነት ሽልማት እንትወሃበና ናይ ብሓቂ ብዝበለጸ ንስራሕ ንክንለዓዓል ዘኽእል ምዃኑ ርዳእ ንምዕባለ ሃገር ወታዊ ኣስተዋጽኦ ንዘበርከቱ ትካላትን ሰራሕተኛታቶምን ዘተባብዑ ተመሳሰልቲ ፕሮግራማት ተጠናኺሮም ክቕጽሉ ከም ዘለዎም ላዕለዋይ ሓላዊ ሽልማት ኢንዱስትሪ አቢሲኒያን ናይ ክብሪ ጋሻቲ ፕሮግራምን ዝኾኑ ነበር ፕሬዝደንት ፌደራሊ ዶክተር ሙላቱ ተሾመ ተዛሪቦም አቢሲኒያ ኢንዱስትሪ የሽልማት ድርጅት ትካል ሽልማት ኢንዱስትሪ አቢሲኒያ ነዚ ብሉጽ ፕሮግራም ብምስንዳእ ወሃብቲ ግልጋሎትን ኣፍረይቲ ኢንዱስትሪታትን ሃገርና ከምኡውን መላእ ትካላት መንግስትን ውልቀን ንክተባብዑ ብምግባር ነዚ ፕሮግራም ሽልማት ኣሰናዲኡ ሽልማት መሃቡ ከድንቕ ፈቱ ባህሊ ስራሕና ማዕቢሉ ቁጠባና ተመሓይሹ ዜጋታትና ዘተኣማምን ናብራ ክነብሩ ዝሰርሑ ኣእዳው ምምስጋኖም መሰረታዊ እዩ እሞ ቀጽሉሉ ይብል ይቐኒየለይ ኣብ ናይ ሎም ዘበን ስነ ስርዓት ሽልማትን ኣፍልጦን ን33 ትካላትን ሰራሕተኛታትን ኣፍልጦን ሽልማትን ተበርኪቶሎም بمسارات ጻውዒት ቀዳማይ ሚኒስትር አብይ አሕመድ ናብ ሃገሮም ዝመጹ ካልኣይ ወለዶ ኢትዮጵያውያን ዲያስፖራ ኣብ ፕሮጀክት ጫካ ተረኺቦም ሃገር በቀል ፈልስታት ብምትካል ሓምለዋይ ኣሰሮም ኣንቢሮም እዮም በብርካ ሃገር ሎም ዘበን 7.5 ቢልዮን ፈልስታት ምትካል ተተሊሙ ክሳብ ሕዚ ልዕሊ 4 ቢልዮን ፈልስታት ከም ዝተተኸለ ሚኒስትር ሕርሻ ኣፍሊጡ እዮም
ሙሉ ብርሃን ግርማ ይተወስኸለዋ ኣብ ናይ ሎሚ ዘመን መርሃ ግብሪ ሓምለዋይ ኣሰር ንምግብነት ንሽፋንደንን ንጽባቐ ግልጋሎት ዝውዕሉ 7.5 ቢልዮን ፈልስታት ኣብ ዝተፈላለዩ ቦታታት ንምትካል ከም ሃገር ትልሚ ተታሒዙ እናተሰርሐ ይርከብ። ኣብዚ መርሃ ግብሪ እዚ ብርክት ዝበሉ ሓለፍቲ ስራሕ መንግስትን በብብርኪ ዘለዉ ማሕበረሰባት ተሳትፎ እናገበሩ ዝርከቡ እንትኾን ቀዳማይ ሚኒስተር አብይ አሕመድን ምክትል ቀዳማይ ሚኒስተር ተመስገን ጥሩነህ ኣብ ፕሮጀክት ጫካ ፈልስታት ብምትካል ኣሰሮም ኣቕሚጦም እዮም። አረንጓዴ አሻራ ያው ዛሬ ሁለተኛ መርሃ ግብር ነው። ሓምለዋይ ኣሰር ንመበል ካልኣይ እዋኒና ኣብ ጫካ ፕሮጀክት እንተክል ዘለና ኣብዚ ዓመት 7.5 ቢልዮን ፈልሲ ንምትካሊና ተሊምና ዘለና ክሳብ ሕዚ ልዕሊ 32 ቢልዮን ፈልስታት ተተኺሎም እዮም። ናይ ሎሚ ዓመት ጎስጓስ ሓምለዋይ ኣሰር ካብ ዝጅምር ናብዚ ሓፈሻዊ ሽፋን ደኒ እናወስኸ ከም ዘሎ ርኢና ኢና። ንሱ ጥራይ ተይኮነስ ኣብ ልምዓት ደኒ ዓበይቲ ተኽልታት ፍረምረ ብምትካል ሕብረተሰብ ተረባሒ ናይ ምግባር ስራሕቲ እንዳተሰርሐ እዩ ዘሎ። ስለዚ መርሃ ግብሪ ሓምለዋይ ኣሰር ምስ ረብሓ ኣታሒዝና እናሰርሐና ኢና ዘለና። ኣብ ናይ ሎሚ ዘመን መርሃ ግብሪ ሓምለዋይ ኣሰር ንሚኒስተር ግብርና ሓዊሱ ብርክት ዝበሉ ትካላት ፌደራል ኣሰሮም ዘቕመጡ እንትኾን ክሳብ ሕዚ እውን ልዕሊ 32 ቢልዮን ፈልስታት ከም ዝተተኸሉ ሚኒስትር ግብርና ዝኾኑ ዶክተር ግርማ ኣመንቴ ገሊጾም እዮም። እስካሁን 32.5 ቢልዮን ችግኞችን ተክለናል። ክሳብ ሕዚ 32.5 ቢልዮን ፈልስታት ተኺልና ኢና። ናይ ሎም ዘበን 7.5 ቢልዮን ፈልስታት እንትውሰኹ 4 ቢልዮን ፈልስታት ክንበጽሕ ኢና። ን2018 50 ቢልዮን ፈልስታት ብምትካል ኢትዮጵያ ብብርኪ ዓለም ኣብ ምልማዕ መሬት ኣብ ቅድሚት እትጽራሕ ሃገር ክትኸውን እያ። ነዚ ውጽኢታዊ ዝገብር ስራሕ ኢና እውን እንዳሰራሕና ንርከብ። ቀዳማይ ሚኒስተር ዶክተር አብይ አሕመድ ማሕበረሰብ ዲያስፖራ ኣብ ህንጸት ሃገሩ ብጽሒቱ ንኽዋጻእ ንዝገበረዎ ጻውዒ ስዒቡ ካብ ዝተፈላለዩ ሃገራት ዝመጹ መበል ካልኣይ ወለዶ ኢትዮጵያውያን ናብ ኢትዮጵያ ኣትዮም እዮም። ኣብ መበል ሳልሳይ ምዕራፍ ኣሰሮም ንምቕማጥ ናብ ዓዶም ዝኣትዉ እዞም ኢትዮጵያውያን ኣብ ፕሮጀክት ጫካ ተረኺቦም ሓምለዋይ ኣሰሮም ኣቕሚጦም እዮም። ንሓለዋ መሬት ረብሓ ዘይህብ ባህር ዛፍ ብሃገር በቀል ተኽልታት ኣብ መቐየር ዝተሳተፉ እዞም ካልኣይ ወለዶ ኢትዮጵያን ሓዱሽ ተመክሮ ዝረኸብሉ ምዃኑ ኣልዒሎም እዮም። My name's Abdullahi. ዓብዱላሂ ይበሃል። ካብ ዱባይ የመጽ ኣብ መርሃ ግብሪ ሓምለዋይ ኣሰር ብምስታፈይ ደስ ኢሉኒ እዩ። ንፈለማ እዋን ፈልሲ ተኺለ በዚ እውን ብጣዕሚ ተሓጒሰ። Hi, my name is Zefetret, but I go by Zef because I don't know how to pronounce my name. I'm from South Africa. ዘፍጥረት ይባሃል ካብ ደቡብ አፍሪካ የመጽ ኣብዚ ቦታ ተረኺበ ዝረኸብኽዎ ልምዲ ብጣዕሚ ዘሕጉስ እዩ። ንሃገረይ ክህባ ዝግባእኒ ነገር እየ እናሰራሕኹ ዘለኹ። ኣብዚ ብምዃነይ ጽቡቕ ልምዲ ንኽረክብ ኣኺሉኒ እዩ። Experience, I think. It's nice to be here. It's good to be here. My name is Qudus and I'm from Canada. ቅዱስ ሰላም ይበሃል ካብ ካናዳ የመጽ እዚ ንፈለማ እዋን ብምዃኑ ንዓይ ፍሉይ ስምዒት ኣለዎ። ሰናይ ተመክሮ ዝወሰድ ኩሉን ጽቡቕ ተዘክሮ ንክህልወኒ ዝገበረኒ ተግባር እዩ። It's just a nice place. መርሃ ግብሪ ሓምለዋይ ኣሰር ሎሚ ዘበን ኣብ ሃገር በቀል ተኽልታትን ንምግብነት ኣብ ዝውዕሉ ተኽልታት ዘድሃበ ምዃኑ እውን ተሓቢሩ እዩ። ዜና ዕዳጋ ኣብ ዓውዲ ህንፀት ምስ ዝተዋፈሩ ኩባንያታት ጣልያን ልዝብ ተሰሊጦም ዋና ፍጻሚ ስራሕ ኮርፖሬሽን ኣባይቲ ፌደራል ረሻድ ከማል ኣብ ጣልያን ሮም ሚላንን ምስ ዝነብሩ ዲያስፖራን ኣብ ዓውዲ ህንፀት ምስ ዝተዋፈሩ ኩባንያታት ጣልያንን ተዛትዮም ኣይተ ረሽድ ከማል ምስ ኢትዮጵያውያንን ተወለድቲ ኢትዮጵያን ኣብ ዝነበሮም ዘተ እቲ ኮርፖሬሽን ካብ ባህላዊ ሰራርሓ ከም እውን ካብ ተመሳሰልቲ ብዙሓት ጸገማት ከም ዝተናገፈ ብሪሆም እቲ ኮርፖሬሽን ኣብ ሓፂር እዋን ዋጋን ተወዳዳሪ ዝኾነ ልምዲ ህንፀት ኣባይቲ ከም ዘደንፍዕ ብምሕባር ንዓበይ ዝርከብ ጠለብ ገዛ ዜጋታት ኣብ ግምት ዘእተኦ ፕሮጀክት ህንፀት ኣባይቲ ተግባራዊ እናገበረ ከም ዝኾነ ገሊፆም ኣብ ቀጻሊ ኢትዮጵያውያንን ተወለድቲ ኢትዮጵያን ዘማእኸለ ህንፀት ኣባይትን ምጅማር ማዕቀፍ ሕጊ ዲዛይንን ምስ ግልጋሎት ዕቋር ልቓሕን ከምኡውን ምስ ካልኦት ተተሓዝቲ ጉዳያት ዝራኸቡ ስራሕቲ ቅድመ ምድለዋት ኣብ ምዛም ከም ዝርከብ ገሊፆም ኣምባሳደር ኢትዮጵያ ኣብ ጣልያን ደሚቱ ሃምቢሳ በወገነን እቲ ኮርፖሬሽን ዲያስፖራ ዘሳትፍ ፕሮጀክት ምጅማር ምድላው ኣብ ወፃን ዝነብሩ ኢትዮጵያውያን ምስ ልምዓት ሃገሮም ክተሳሰሩ ናይ ባዕሉ ግደ ከም ዝፃወት ምግላፅን ካብቲ ኮርፖሬሽን ዘረኸብናዮ ሓበሬታ ይረድእ። ዜና ወፃኢ
ميلا مكلخال نفرت روسيا 75 درونات يوكرين كم زعنوا منيستر مكلخال اتهاجر فليتهم أستات فرقيتن زعنوا درونات أبدو معراب روسيا أبتركب جزات روستوف كم استوقعت قليتهم كاب يوكرين متقعت الممزح استنقصاصون أبجزات روستوف زعنوان 4 درونات كم زخنا اتمنيستر محبروا ميديا تليجرام قطوب لما حلالهم الاختحبيرهم كاب زياتن تنعسر شوعت أبتسليم أزوفون بحري أتنشومون تدما بجزات كراسنودار حانت دما بجزات فورونيجن سمولنسكن أب بيلغورودن كم زعنوا رويترز سابتيبوم بريزيدنت جو بايدن كاب وفر بريزيدنت أو مرز أمريكا نجزر سوم أغليلهم جو بايدن مزوت ومجلسي داقم نخمرات وزقبرو وزنبر وقوس دو كم زبلو علاو جيرميام توم بريزيدنت نزوسان زهبو نتهجرن بارتي أمن زحشر بحاب محساب كم زخونه قليتهم مكتلهم كامالا هاريس نعوهم بمتكا أبت بريزيدنت تاو مرتا نخودا دارهم بدليون حابيرهم كبل بي بي سي سابسيبو ماد زينا قدم مززامو عند نقطة زينا قدما مينستر دكتور أبي أحمد مستوكلت بارتات بوليتيكا زيتيوم رابعي قدما قبائي فاينانس للمعات ودب برات منقستات أباد دي ساوي سالت اللهم